ሰላም እንኳዕ ደሓን መጻኹም። ንዑ ብሓንሳብ ቁርሲ ንብላዕ ሎም መዓንቲ ሎም መዓንቲ ከዓ ኩሉ ሓበሻ ኤርትራዊ ብሕልፊ ዝፈትዋ ምግቢ ቁርሲ ኢና ሒዝና መፂና ዘለና። ፉል ሸሓን ፉል ኢና ንሰርሕ ሎም መዓንቲ። እዘን ዝፈትወን ፉል እዚአኔን ኣነ ብጣዕሚ ብጣዕሚ ከምዚ እዚኣ ማለት እዩ እዚኣ ፅብቕቲ እያ። ከምዚ ቀልጢፉ ሕምሽሽ እዩ ዝብል እንደገና ከዓኒ ብዙሕ ከምዚ ክስታ የብሉን። እቲ ቅራፉ ስኒ ፉል የሸግረካ እዩ ኣብዚ ሓንቀካ ብመልሓስካ ልሕግ ገለብል። እዚአን ግን ከምኡ ኣይኮናን ብዙሕ ልስልስ ዝበለ እዩ ምስኡ ብስልስል እዩ ዝብል ማለት እዩ። እምበር ፉል ኩሉ ግዜ ዝበሰለ ፉል እዩ ድሽየት። ግን እዚአን ፍልይ ዝበላ እየን ረእይዎን ከምዚ ጉዕ ዘላታ እዚኣ ማለት እያ። ብጣዕሚ ፅቡቅ እዩ። ሕጂ ኣብዚ ሽጉርቲ ኣለና። ኣነ ዓጨቕ ዓጨቕ ዝብል ሽጉርቲ ኣይፈቱን እየ። ሶሪ ቁርብተይ ቁልውቁሉ እየ ዘብሎ። ኮሚደረ ከዓ ክንገብር ኢና ማለት እዩ። ከምዚኣ ትመስል። ሕጂ ትማዩ ኣይደፍኦን እየ ምስ ማየ እየ ዝገብሮ፣ ምክንያቱ ዳሕራይ ዕፅቕ ዝበለ ከይከውን ከምዚ ልስልስ ዝበለ ረእይዎ። ከምዚ ዝመስል ትፉል ብጣዕሚ ፅቡቅ እዩ። ቁርብተይ ሕጂ ክነንተክትኸይና ምብሳለ የድልያን እዩ። ብሓሙሽተ ሽዱሽተ ደቂቃ ክትውዳእ ኣፉልና ማለት እዩ። ምስኣ ከዓ ባኒ ክንፀሉ ኢና ኣብ ፎርኖ ፍረሽ ክኾነልና ማለት እዩ። ጎኒ ንጎኒ ከዓ ምዚ ኣፉል እንቃቑሖ ከዓ ክንገብር ኢና። ኣብ ገዛና ሓደ ዓይነት ቁርሲ ጥራሕ ኣይብላዕን እዩ። ካልኣይ እውን ኣሎ። ሕጂ ደቀይ ፉል ክፈትዎ ማለት እዮም። እዚ ናይ ሓበሻ ኩሉዮም ዝፈትውዎ ብንእሽቶኦም ስለ ዝልመድናዮም ማለት እዩ። ብዙሕ ግን እቲ ንእሽተይ ከምዚ እቲ ፉል ኢንጆይ ኣይገብሮን እዩ። ስለዚ እንቃቑሖ ከዓ ተወሳኺ ንገብር ዶ እንተደልዩ ካብቲ እንቃቑሖ በልዕ፣ እንተደልዩ ካብቲ ፉል በልዕ። እቲ ዓብ ፉልና ካብዚኣ ትንትክተኸላ ሕጂ ቁርብተይ በዚ ጌርና ፅቕፅቕ ክነብሎ ኢና ብኩባያ በቲ ትሕቲ እዩ ፅቕፅቕፅቕ ተንተክቲ ካላ ሕጂ ወዲ ኣላ። ካሞን ካሞንያ ብጣዕሚ እዩ ዘጥዕሞ። ጨው ክንገብረሉ ኢና። ካሞን ጌርና ኣለና ካሞንያ ማለት እዩ። ጨው ሕጂ ጋዝ ኣጥፍእየ እየ ረይዋ ኣጥፍእየ እየ ጨዋ ብዝፈሲስንሎ ሶሪ። ዳሕራይ ኣብዚኣ ኮሚደረን ጉዕን ኣለኒ ብላዕሊ ማለት እዩ። እዚኣ ሕውስውስ ኣብትናይ ኣለና ድሓር ብላዕሊ ኦሊቭ ኦይል ማለት እዩ። ዘይቲ ኦሊቭ ኦይል ኣፍስስ ክነብሎ ኣለና ክንቅርቦ ከለና ከርእኩም እቲ ኦሊቭ ዘይቲ። በዚኣ ከዓ ባዴላ ርስን ኣለኹ ንንቃቑሑ እዚ ማለት እዩ። ኦሊቭ ኦይል ከዓኒ ኣፍስስ ኣቢልና ፍሬሽ ኬዘ ጌ ኣብዛ ባዴላ ከዓ ጠስሚ ገይረ ኣለኹ ነቲ ንቃቑሖ ብጠስሚ እየ ዝጠብሱ ክጥዕም መዓት እዩ ፈትንዎ። ከምዚኣ ንገብራ ሕጂ ቀስ ኢላ ክትበስል ንፅበያ ማለት እዩ። ከምዚኣ በሲላ ኣላ ሕጂ ክንግልብጣ ኢና። ከምዚኣ ገልቢጥናያ ኣለና ሓውና ነጥፍኣ ማለት እዩ። ኣብዚኣ ከዓ ካፕችኖ ከምዚኣ ፀባ ትዕፍር ከምዚ ንገብሮ ኣለና። ኖርማሊ እዛ ማሽን ኣላታ ግን ሕጂ ቁርብ ኣብያትና ማለት እዩ። ሽዋም ወይ ዓፍራ ፎም መግበሪ ከምዚ ጌርና ሃሪምና ከዓ ንገብር። ሕጂ ንሳ ቡን ተውርዶላ ፍሬሽ ኬዘ እዚ እዩ ሃርት ኬዘ ማለት እዩ። ንፉል እዚኣ ማለት እዩ። ከምዚኣ ትመስል ብጣዕሚ እዩ ዘጥዕሞ ጅብና ማለት እዩ። እንቃቑሑና ከምዚ ትመስል። ፉል ንሃለት ኣብዚ ባን ንሃለ ብዚ ኦይል ክንገብረሉ ኢና። ኦሊቭ ንሶም ስለዘይፈትዎ ብናህና ወገን ጥራሕ ክንገብር ኢና። ቁርስና እዚኣ ትመስል።